ኣብ መንጎ እስራኤል ኣሜሪካን ኢራንን ዝግበር ዘሎ ውግእ ንኣስታት ብዙሓት ሃገራት ዘእተወ ምዃኑ ይፍለጥ እዩ። ሓደሽቲ ኣትሊስት ማለት ኣትሞስት ወይ ከዓ እንተበዝሐሲ 5 ሰዓታት ገይሮም ዝኾኑ ብዙሓት ወግዕታት ዘለዉ ናይዞም ሓደሽቲ ዜናታት ቶም ምዕባልኦም እዚኣቶም እዮም ክነግረኩም እየ። ቶም ምዕባልኦም እንታይ ምዃኖም ክትፈልጡ ኢኹም ማለት እዩ። ንእግረ መንገዲ ምስ ዜናት ሓይዘ ክነግረኩም እየ። ኣብ ትግራይ ክንምለስ ከለና ካብ ውሽጢ ትግራይ ናብ ኣዲስ ኣበባ ዘለው መናእሰይ ይኹኑ ተቃለስቲ ዝተለኣኸ መፈራርሒ ሓሳብ ኣሎ። እዚ መፈራርሒ ሓሳብ ካኣታ እዩ ዝብል ንኣዲስ ኣበባ ክነጥፋ ኢና ክንዕንዋ ኢና ሶ ንስኻትኩም ድሕር ዳ ናብኡ ትኸደሉ ኢኹም ኮይንኩም ሓቢርኩም ኢኹም ግጠፍኡ ዝብል መጠንቀቕታ እዩ። መበል ካልኣይ ከዓ ነዞም ከም በዓል ጀነራል ጉዕሽ ገብረ ዝኣመሰሉ ተቃለስቲ ሕወሓት ወይ ከዓ ደገፍቲ ሕወሓት ንበሎም ሓፂሩ በዓላቶም ውግእ ምስ ቤተሰብ ጀሚሮም ኣለዉ ውሽጢ ዓዲ እንታይ እዩ ዝብል ከዓ ነቶም ናብዚ ሃዲሞም መፅኦም ዘለዉ ቤተሰቦም ድሕር ዳ ኣዲስ ኣበባ ኮይኖም ዝትኩስልና ኣለዮም ኮይኖም ንሕና ከዓ ነቶም ቤተሰቦም ክንቀትሎም ኢና ዝብል ወግዕ ምፅኦም ኣለዎ ማለት እዩ። ሶ እቲ ናይ መጀመርያ ግዜ ዓርሶም ብዓርሶም ሓኒቆም ክቀትልሉ ዝኽእል ገመድ እንተይኮነ ኣይተርፍን እዩ ዝብል ኣነ ከዓ ኣብ ግምት ውሽጢ ክዛረብ ይኽእል እየ። ሞስት ፕሮባብሊ ከምዚ ዓይነት ዕሽነት ተራእዩ ኣይፈልጥን፣ ግን ክትሰምዑ ከለኹም ክትድነቑ ኢኹም። ንሜሮን ሕጂ ፅቡቕ ዘረባታት ዝዛረብ ዘሎ መሲሉ ዝስማዕ ዘሎ ሜሮን ሲ ገለገለ ሰባት ንስኻሲ ንደለይቲ ፍትሕታ ኢኻ ክትምህሮም ዝብል ወግዕ መፅኡ ኣሎ። ብስሩ እውን ከሕወሓት ንዓና ንደለይቲ ፍትሒ ይኹን ኤርትራውያን ውግእ ክተምህረና ትኽእል ድያ ንስኻትኩም ሲ ከምዚ ጌርና ክንነገረኩም ከምዚ ጌርኩም ተዋግኡ ዕጥቂ ከነምህረኩም ትብሉ ሲ ታያፍልጦ ኣለኩም ኮይኑ እዩ ዝብሉ ሰባት ከዓ መፅኦም ኣለዉ ጠቕላላ ማለት እዩ። እዞም ጉዳያት እዚኣቶም እዮም ኣብ ናይ ሎማዓንቲ ኣርእስተ ጉዳያት ጌርና ክንዛረበሎም፣ ግን ዓመቕትን ሰፋሕትን ትሕዝቶታት ኣለዎ ማለት እዩ። ናብቲ ናይ መጀመርያ ትሕዝቶ ቅድሚ ምኻድና ንስኻትኩም ነዚ ቻናል እዚ ሓደሽቲ ኮይንኩም ሳብስክራይብ ምግባርኩም ክትርስዑ የብልኩም እየ ዝብለኩም ማለት እዩ። ሶ ሳብስክራይብ ምግባርኩም ሲ ኣይትረስዑ ማለት እየ ብኻልእ ይበሃላ። ወይ ነባራት እንድሕር ዳ ኮይንኩም ሃናፃይ ርእቶ ምክዮኒ ዝበለኒ ርእቶ እየ ብሚኪ ክጅምር ጻድቃን ከዲዑ ስለ ዝኸድዐ ሲ የለኻ ይብል ኣሎ ሰልጠነ ጀላዕብ ኣሎ ኣብ ትግራይ እንታይ እቶ ሽደን ኣቋምካ እንታይ እዩ ሓሳብካ እንታይ እዩ ግልጽ ግበሮ ሰብ ዝተዛረቦ እናኣረኻ ኣይትወዓል ዝብል ርእቶ ሓሳብ ሂቡን ኣሎ። እስኪ ሰብ እናተዛረቦ እንዴ ዝኣረ ዘለኹ ኦፍኮርስ ንሱ እየ ዝዛረበሉ ዘለኹ እቲ ጉዳይ ግን እቲ ኣቋመይን ትቕዋመይን ምናልባት ግልጽ ክኾነልካ ይኸውን ኢለ ይግምት፣ ምክንያቱ ክዛረበሉ ስለ ዝኾንኩ ኩሉ ርእቶታት ምስ ወዳእኹ ወይ ጽቡቕ ሓሳብ እዩ። ኖህ የማ ሽደን ኩርፍኻ እንተለው እትስሕቕ ኣለቃሕኒ ከማኻ ክኸውን ኖህ የማ ተረዲእዎ ኣሎ ማለት እዩ። እንድሕር ዳ ከምዚ ቅልልልካ ጀሚሮም እትስሕቆ ዘለኻ ምክንያት ከማኻ ክኸውን ሲ ኣለቃሕኒ ዋላ ሓንቲ ምክንያቱ ዕሽሽልካ ምሕላፍ እዩ። ታይ ዝብል ኣባህላ ወሲደ መሲልካ እዚ ካብ ቀደም እየ ተማሂረ እዮም ነበር ቀዳማይ ሚኒስተር ኢትዮጵያ ኣይተመለስ ዜናዊ ነብሲ ምሓሮሲ ግብፂ እትኽተሎ ስትራቴጂ ኢሉ ቀሚጡ ነይሩ ሓደ ግዜ ማለት እየ ፓርላማ ክዛረብ ከሎ ታይል ነይሩ ምፍርራሕ ንሕና ክንክተሎ ዝግባእና ነገር ከዓ ታይል ነይሩ ዘይምፍራሕ ንዓና ዳውን ክገብሩ ዝኽእሉ ሰባት ዝኽተልዎ ስትራቴጂ ታዩ ምንኣስ ምቁንጻብ ንሕና ክንክተሎ ዘለና ስትራቴጂ ከታዩ ማለት እዩ ምስሓቅ ነዚ ጉዳይ ሲ ዕሽሽልና ሓሊፍናዮ ምኻድ because we don't care about the persons who are attempting to drag us down من ندحر ክጎቱና ዝደልዩ ዘለዉ ሰባት ሲ ፈተነኦም ክንዕንዎ ክንክእል ኣለና ብምንታይ ብሓሳብ ማለት እዩ ካራክተር አሳሲኔሽን ወዘተ ወዘተ ዝበሃል ነገር ንቆቅል ኣፍካ ብስእሊ ብፎቶ ኣብ ፌስቡክ ገለገለ ኣይትጥቀም ማለት ኣይኮነን ሰባት ኣይጥቀሙልካን ማለት ኣይኮነን don't bother about them። ስለዚ እቲ ጀንዊን ዝኾነን እቲ ሓቀኛ ዝኾነን ሓበሬታ ብምምሕልላፍ ጥራሕ ምስግጋር ኣድላይ ኮይኑ ረኺበዮ ዘለኹ ማለት እዩ ዛስ ዘቤስት ማለት እዩ ንሱ ተጌርና ክንወፀ ኢና ነግሻ ተስፋይ ናይ ብሓቂ ሽደን ሓውና ናይ ቀለም ትምህርቲ ከማኻ ዝበለ ብስነ ምግባርካ ትፍለጥ እንተ ተወሲኹ ወንበር ትምህርቲ ንበይኑስ ክጠቅማ ይረአና ንዓና ንውሕዳት ህዝቢ እቶም ዝርከቦም ዝተምሃሩ ኣይመውሓዱናን ግን ውሒጦሞ እዮም ኣፅቂጦም ዘለዉ ኢላ ላይክ ላይ ጌራት ሌላ ትምህርቲ ንበይኑ ወላ ሓንቲ ትርጉም የብሉን ስነ ምግባር ክወስኾ ክኽእል ኣለዎ ስነ ምግባር ዘይብሉ ትምህርቲ ከዓ ቀታሊ እዩ ዝብል እዩ ማለት ምክንያቱ ብስነ ምግባር ዘይተተሓዘ ፍልጠት መዕነ ወንበር ጠቃሚ ክኸውን ኣይክእልን ዝብል ርእቶኣ ሄባት እንላ ንግሻ ይቐኒለ ማለት እዩ ላይክ ኣጌራት ሌላ ነዚ ቪድዮ ንግስቲ ባህታ ዝሃበትን ሄሎ ሽደን ሪአክሽን those people are close minded don't even mind them we love listening to you and also you are very smart young man and open minded keep up the great job ኢላትነላ ማለት እዩ thanks much indeed lovely ንግስቲ ማለት እዩ ብጣዕሚ ነገሰት ብጣዕሚ ይቐኒለይ ማለት እዩ ጓለቦይ ባህታ ክብርትን ፍቱትን ብጣዕሚ ይቐኒለይ ክብረት ያበለይ ንኹልኹም ናብ ናይ ሎማዓንቲ ቪድዮ እስኪ ክወስደኩም Trump says Iran has
reached out to make a deal but a bit late ንእሽተይ እምበር ድሒራ ኢራን ሲ ዕረቁ ተበለላ እዩ ዝብል ወፃኢ ጉዳይ ሚኒስተር ናይ ኢራን ከዓ ክሕተት ከሎ ዕረቁና ኣይበልናን ኢና ዋላ ሓንቲ ክብል እዩ ተራእዩ ዘሎ ማለት እዩ እስኪ ተዘረባ ንስማዕ እሞ Iran's missiles and drone capability every single hour knocking them out like nobody thought was possible. Missiles are gone, launches are gone. ኩሎም መቃለስታቶም መሳርሕታቶም ኣስታት 64% ዝኾኑ ካብ ገለገሊኦም እዕኒናዮም ኢና ምክንያቱ ሕጂ ንሳቶም ንዓና ዝምልስልና ቁመና ኣይኮኑን ይዝብል እቲ ሓድሽ ብትራምፕ ዝተሾመ ኣዛዚ ወይ ከዓ ኮማንደር ቺፍ ኦፍ አርሚ ቺፍ ኢን አርሚ ኮማንደር ቺፍ ዝበሃል ሓላፊ ከዓ ማለት እዩ ወይ ከዓ እቲ ኣብ ውሽጢ ቤት ጽሕፈት ኮይኑ ዝዛረብ ዝነበረ ምናልባት ካልኩሌት ገይሮም ረኺብናዮ እንድሕር ዳ ኢሎም ዋላ ዝኾነ ይኹን ቴክኖሎጂ ሲ ምናልባት ንሕናስ ዝሓሽን ኣይናሎም ተገሚቶም ሲ we prove them they are wrong ማለት ሲ በሓፂሩስ ተሳሒቶም ኣለዎ ማለት እዩ ረኺብናዮ ክብላ ይክእልን እዚ ንቕሓት እዚ ካብ ሕልና ኣሜሪካን ካብ ትምህርቲ ኣሜሪካን ጥራሕ ዝርከብ እዩ ክብል እዩ ነቲ ናታቶም ስርሒትን ነቲ ዝገብርዎ ዘሎ ምንቅስቃሳትን ማለት እዩ ምሁራዊ ብያንን ሓሳብ እናገለጸ ውዒሉ ማለት እዩ ብተመሳሳሊ ብዙሓት ዓለማት ከዓ እቲ ኢራን ትገብሮ ዘላ ሪታሊሽን ወይ ከዓ እቲ ዳግመ መጥቃዕቲ ወይ ከዓ ዓርሰ እንዳተኸለኸለት ትገብሮ ዘላ መጥቃዕቲ ኣዝዩ ዝገርም እዩ ኣዝዩ ዝገርም ምዃኑ ጥራሕ እንተይኮነሲ ብኳልኩሌሽን ብሒሳብ ብፍላይ ከዓ ብምጣና ሃፍቲ ወይ ብቁጠባ ኣዝዩ ነተን በዓል እስራኤልን ንኣሜሪካን ክዕንወን ዝኽእል መንገዲ ኣትኸይድ ዘላ እዚ ማለት ትማሊ ኦልሞስት ካብ ቦሊስቲክ ሚሳይል ዓይነት ኮይኑሲ ግን ክላስተር ቦምብ ዝትኩስ ነገር ተኩይሳ ነራ ንሕድሕዶም ነተን ተትኩሰን ዘላ ድሮናት ከዓ ማለት እዩ ብጠቕላላ ብኣስታት ሕሳር ብዝኾነ መንገዲ ሰሪሓተን እያ ብዙሓት በሽሓት ዝቆፀራ ካማካዚ ወይ ከዓ ጠፊአን ዝጠፍኣ ድሮናት እየን ዘለዋ ነዚአን ኢንተርሴፕት ንምግባር ዝወፅእ ዘሎ ወፃኢ ኣስታት $30,000 ወዘተ ንሓንቲ እዚ ከዓ ዋላ ሓንቲ ትርጉም የብሉ ምስ ዝመጣጠን ኣይኮነን ሶ ብፍላይ ትማሊ ዋላ ኣይሮን ዶም ይኹን ዋላ ካልኦቶም ነዚ ፍለድድ ዝገበረን ብስሩን ብፍጹም ተኣምር ማለት እዩ ንመጥቃዕቲ ክውዕል ዘይክእል እዩ መብዛሕትኦም ክላስተር ቦምብ ይብሉ ኣለዉ እንድሕር ዳ ክላስተር ቦምብ ኮይኑ ተጠቂማ ዘላ ከዓ ብሕጊ ዝተኸልከለ ስለ ዝኾነ ምናልባት ኢራን ናብ ኣዝዩ ሓደገኛ ዝኾነ ኩለንተን ኣውደብዳብ ክትኣቱ ትኽእል እያ ማለት እዩ ወጥሪ ተዘይ ኮይኑ ግን ተጠቂሞሞ ዘለዉ ሓድሽ ዘመናዊ ሚሳይል ተጠቂሞም ግን ሓደጋ እዩ ዝብል ኣካይዳ እዩ ማለት ከምዚ ትርእይዎ እዩ ሶ ሮኬታቶምን ዳርጋ ኤአይ ዝመስሉ ቴክኖሎጂታት ውፅኢታት እዩ ዘለዎም ማለት እዩ ከምዚ the Iranian revolutionary guard ወይ ከዓ እቲ IGRC ገለኹም ዝበሃል ዘሎ ሲ ማለት እዩ ሓዱሽ ኮራማ ሻሃሽር ዝበሃል ከም ዓይነት ኮራማ ሻህር ዝበሃል ሓዱሽ ኮራማ ሻህር 4 ዝበሃል ቦሊስቲክ ሚሳይል እዚ ቦሊስቲክ ሚሳይል እንድሕር ዳሪኹም ኮይንኩም ንዴቪድ ቤንጉሪየን ኤርፖርት ታርጌት ዝገበረ እዩ ብጣዕሚ ዶዘንስ 1 ቶን ዋርሄድ ኣሎ 1 ቶን ማለት ገለመለ ኩንታል 10 ኩንታል ዝኾን ዘሎ ማለት እዩ ብጣዕሚ ኣዝዩ ብዙሕ ዋርሄድ እዩ ዘለዎ 10 ኩንታል ተሸኪሙ ዝኸይድ ኣብኡ ዝፍንድእ ነገር እዩ ንዴቪድ ቤንጉሪየን ኤርፎርስ ማለት እዩ ሶ ኣብዚ ሕጂ ሰዓት ሲ ኖ ኤር ዲፌንስ ሲስተም ኢን ደ ዌስት ማለት እዩ ነዚ ኢንተርሴፕት ክገብር ዝኽእል ማለት እዩ ነዚ እውን ክቃወም ዝኽእል ኣይረኸቡን ዘሎ ዝበሃል እዩ ቴክኖሎጂ ይጥቀመሉ እየ ዘለኹ እያ ትብል ዘላ ንሳቶም ከዓ ክንዕርዋ ኢና እዮም ዝብሉ እዚ ትሪእዎ ዘለኹም ክላስተር ቦምብ ነገር ኮይኑሲ ብሓፂሩ ኢንተርሴፕት ምግባር ንሕድሕዱ ነዚ እንድሕር ዳ ተኩስካ ነንሕድሕዶም ቦምብ እዮም ማለት እዩ ናይ ባዕላቶም ዝኾነ ቦምብ ሲዮም ስለዚ ነንሕድሕዶም ነዚኣቶም እንድሕር ዳ ተኩስካ ኢንተርሴፕት ክትገብሮም ፈቲንካ ኣዝዩ ብጣዕሚ ዓብዪ ክሳራ ስለ ዝኾነ ትማሊ ምንም ክገብሮ ይከኣሉን ስኢሉ እዩ ዓሪፉ ማለት እዩ ወይ ከዓ ታርጌቱ ወቂዑ ማለት እዩ ሶ ኣዝዩ መዕነው ዝበሃል ነገር እዩ ተባሂሉ ዘሎ ነዚ ከምዚ ዓይነት ኔክስት ጀነሬሽን ቦሊስቲክ ሚሳይላት ዝበሃሉ ታርጌታት ኣብ ልዕሊ እስራኤልን ኣብ ልዕሊ ዩኤስን ከምኡ ከዓ ብተመሳሳሊ ኮራማ ሻሃር ዝበሃል ኮራማ ሻሃር 4 ሚሳይል ብዙሓት 70 ዝኾኑ እንታይ ዝበሃል ማለት እዩ 70 ዝኾኑ ኣስታት ኣብ ውሽጡ እንታይ ዝገብር ዝፍንድኡ ቦምብታት እዮም ዘለዎ ስለዚ ነዚኣቶም ኢንተርሴፕት ንምግባር ቻሌንጂንግ እዩ ክብሉ እዮም ገሊፆሞ ዘሎ ዋላ ቻሌንጅ ይኹን ብሓፂሩ ኣኽሳሪ እዩ ማለት እዩ ብኻሊእ ኣባህላ ነዚ ከምዚ ትገብር ዘላ ኢሎም ዝጥርጥርዋ ዘለዎ ማለት እዩ ዋሽንግተን ፖስት
ፖስት ዝበሃል ዘሎ ሩስያ እያን ኢራን ናይ ስለላ ውፅኢታትን ከምኡ ከዓ ናይ ኢንተሊጀንስ ታርጌታት ኣብዚ እኦም ዝርከቡ ከምዚ ጌርኩ ውቅዕ እናበለት እትህባ ዘላ ወዘተ ዝብል ነገር እዮም ዝኸስዋ ዘሎ ማለት እዩ ንሩስያ እውን ከም ብተመሳሳሊ ኣብ ሓደጋ እያ ኣትያ ዘላ በት ጉዳይ ዘቢላ ማለት እዩ ሶ ብኻሊእ በኋላ ዩኤስ ነዚ ተመሪፁ ዘሎ ወዲ ኻሜኒ ማለት እዩ ብሓፂሩ እንታይ ክብል ይገሊፅዎ ላይት ዌይት ማለት ንዓይሲ ምርጫ ኣይኮነን እዩ ኣና ኣክሴፕተብል ቱ ሚ ማለት እዩ ዚኣር ዌስቲንግ ዚኣር ታይም ነዚ ክመርፁ ሲ ዋጋ የብሉን እዩ ክምረፅ እንድሕር ዳኣ ኮይኑ ከዓ ናብቲ መረፃ ኣነ ከኣቱ ክእል ኣለኒ ኣነ ቀጥታ ኢደ እቲ ክመርፅ just like within ቬኔዙዌላ ማለት ከምታ ቬኔዙዌላ ዝገበርክዎ ኣብ ልዕሊ ናይ መድሮ ከም እየ ክገብር ዝብል ሓሳብ እዮም ገሊፆም ትማሊ ኣኼባታት ነይርዎም ዝተፈላለዩ ዋይት ሃውስ ብዝተፈላለዩ ሰባት እዩ ማለት እዩ እንዳደመቀ ውዒሉ ብዙሓት ሰባት ርኢና ኢና እዚ ማሪን ቬተራን ዝበሃል ከዓ እዚ ናይ ቀደም ዝነበረ ወታደር ማለት እዩ ሓሳቡ ንሕና እንደቅና ምእንተ እስራኤል ክንዋጋ ኣይንኽእልን ናይሉ ብዙሓት ሰባት ከዓ እንዳደፍኡ ከውፅዎን ብሓይሊ ሒዞም ከውፅዎን ተራእዩ ማለት እዩ ፍቲ ማእኸል ኣኼባ ኣብ መወዳእቱ ኢዱ ቀርቂሩ ከዓ ማለት እዩ እንተዘይተሰይሩ ካብዚ ኣይለቅን ኢሉ ብጣዕሚ ጉልበተኛ ኣያታት እዮም ማለት እዞም ሚሊተሪ ከዓ ብጣዕሚ ሰልጢኖም ስለ ዝኾኑ እዚኣ ከዓ ከምኡ እያ ትብል ዘላ ማለት እዩ war in Iran and our military brothers and sisters are going to die for Israel and we are here to say no ማለት ሕዋትናን ኣሓትናን እሲ ንእስራኤል ይሞት ኣለዉ ንሕና ከዓ ነዚኣቶም ኖ ኢና ንብል ዘለና ኖ ክንብል ናብዚ ተረኺብና ዘለና ግን ከምዚ ገይሮም ኢዱ ክሳብ ስበር ሒዞም ይወፁ ኣለዉ ኢዱ ክሳብ ስበር እቶም ካልኦት እውን ሱቕ ኢሎም እዮም ሪኦሞ ኣነ እንታይ ኣይተረዲእኒ እቲ ውግእ ኮነ ኢሉ ካብ ብድሓር እውን ዝመፀ እንድዩ ሶ ዋላቲ ፀቕጥታት እውን ማለት እዩ እቲ ጠቕላላት ሴኔት እውን ትማል እውን ሎም እውን ብተመሳሳሊት ናይ ኣሜሪካ ሴኔት ማለት እዩ ነቲ ጠጠው ክብል ኣለዎ ዝብል ሓሳብ ኣብ ልዕሊ ኢራን ዝግበር ዘሎ ውግእ ብፉል ስኬል ክትቅፅለሉ ከም ዘሎ ኣሜሪካ ኳዳ ክደፍእ ተራእዩ እምበር ጠጠው ክብል ኣለዎ ዝብል ጉዳይ ኣይምልከተና እንዳርጋ ኢሎም ከም ዝቐፀል ኢኽ ነገረኩም ዝደሊ ማለት እዩ ናብቲ ናይ ትግራይ ጉዳይ ንስገር ድም ዘለ መንእሰይ ቀልጢፍካ ረቂቕካ ውፃእ ረቂቑ ይክወፅ ዘሎ ኣብ ኣዲስ ኣበባ ዘለና መጀመርታ ኣዲስ ኣበባ ናብ ዑናና ፍርስራስ እትቕየረላ ዓዲ እሳ ክትከውን ማእኸል እያ ክትኮን ኢለካ ኣለኹ ቀልዲ ኣይኮነን ከም ባግዳድ እያ ክትቃፀል ከም ሶርያ ከም መቃርቾ እያ ክትፈርስ ከም ሶርያ እያ ዑና ክትኮን ከም ጋዛ እያ ዑና ክትከውን እቲ ሓደጋ ክኾን ዝኽእል እቲ ኣብዪ ኣሕመድ ብፍቃድ ኣይኮነን እቲ ሓደጋ ክኾን ዝኽእል እቲ ኩናት ናፀዓፅዓ ምስ ከደ ናብ ሽዋን ግዛዕን ምድፋእ ምስ መፀ ኣዲስ ኣበባ ምኽባብ ምስ ጀመረ ወይ ክብል እዩ ኣሜሪካ ሻው መግለፂ ክተውፅእ ወዲ ሕቡራት መግለፂ ከምፅ እዩ ሕብረት ኣፍሪካዊ መግለፂ ከውፅእ ይዕረቑና ዙይ በቃ ተሸማጎል ሕደጉ በቃ ህዝቢ ተወዲኡ ታሪኾን ስገለመለ ዝብል በቃ ትልሙድ ነከንዶ እሱ ክመፅ እዩ ስለዚ እሱ ከምዘ ይኸውን ይትሕዚ ክውገዝ ተለት ኮይናት ሽሩ ጉተርየዝ ይዛረብ ትራምፕ ይዛረብ ሓሪ ይዛረብ ኣብዪ ኣሕመድ ብኢዱ ከይተተሓዘ ወይ ፈጢጡ ካዚ ሃገር ከይወፀ ሽምግልና እየ ዕርቂ እየ ብዛዕምዛዕ እየ ገነመለ ዝብል ሃዘራ የለ ኣይሰርሕ ሕጂ ማለት ወዲ ቢተውሲ ምስ ልቡ ገና ኣይተራዳድኡን ምስ ሓሳቡ ገና ኣይተማኸሩን እንታይ ይብል ምህላው እውን ብዙሕ ኣይፈለጠን ኣብዚ ሕጂ ሰዓት እንታይ እዩ ዝግበር ዘሎ ዓለም ኣብ ናይ መን ኢድያ ዘላ ተተባሂሉ ኣብ ናይ ሓያላት ዓለም ኣብ ምንታይ ዝሓየላ ማለት እዩ ወታደራዊ ውፅኢት ጥራሕ ዘለዎን ሓያላት ኖ ኣይኮነን ኣብ ጂዲፒ እውን ዝሓየላ ንሱ ጥራሕ ኣይኮነን ኣብ ንግዲ እውን ዝሓየላ ንኣብነት ካብዚ ናይ ሎሚ ዓንቲ ዘሎ ኣዝዩ ፍሉይ ዜና ዝነገረኩም እሲ ትራምፕ ንሩስያ ንህንዲ ትሸጠላ ዝነበረት ኦይል ብዝተወሰነ መጠን ማለት እዩ ንግዚኡ ቴምፖራሪሊ ማዕቐብ ኣልዒልዎ ኣሎ ማለት እዩ ንምንታይ እቲ ገልፍ ኦፍ ሆርሙዝ ዝበሃል ተኸባቢ ማለት እዩ ኣዝዩ ሓደጋ በፂሕዎ ስለ ዘሎን ናይ ዓለም ናይ ነዳዲ ጠለብ ብኡ መጠን ወሲኹ ሽግር ከምፅእ ስለ ዝጀመረን ማለት እዩ ስለዚ ሓያላት ዓለም ዝበሃላ ቁጠባ ዘለዎን ተሰማዕነት ዲፕሎማሲ ዘለዎን ወዘተ እዩ ኣብቲ ሽዑ እዋን ብዙሓት ሰባት ዘይስሕትዎ እቲ ጉዳይ እዚ ከምዚ ጌርና ክነጥቅዒና ኢልካ ንሓንቲ ዓዲ ክነፍርሳ ኢና ባ ክነብላ ኢና ክትብል ከለኻ ኣብቲ ልዕሊ ከተማታትካን ኣብቲ ልዕሊ ህዝብኻን ሩዝለስ ምሕረት ኣልቦ ዝኾነ ማለት እዩ ጭካነ ምእንታን ክፍፀም ኮነ ኢልካ ትገብሮ ፃውዒት ምዃኑ እዩ ማለት ናይ ኢራን መራሕቲ ሕጂ ዝገብርዎ ዘለዎ ነገር እንታይ እዩ በቲ ትድብድብና መጠን ክንድብድበኪ ኢና ዝብል እዩ ወል ዓቕሞም እንድሕር ዳ ፉል ስኬል ዘመተ እንድሕር ዳ ገይሮምሎም ምናልባት ብዙሕ ከዓኑ እዮም ዝኽእሉ እምበር ዋላ ሓንቲ ለውጥ እዮም ፁን ምናልባት ሞተይ ዘይተርፈን እንተኮይኑ ድዋዕዋዕ ከብሎ እዩ ክትብል ትኽእል ኢኻ ግን ናብ ህዝብኻ ትገብሮ ዘለኻ ፃውዒት ምክንያቱ መርዚዝኩም ንሕና ብክንዲ ኢና ክንቃወመኩም እናበልካ ትገብሮ ዘለኻ ፃውዒት ንፈልጦ ኢና ፍሉጥ እዩ ማለት እዩ ሶ ፅባሕ
ከምዚ ዶ ኮነ ደብዳቤ ገለ ንኽመጽ እዞም ኣፈኛታት እዚኣቶም ዝብልዎን ዝዛረብዎን ኣይፈልጡን እዮም ብዙሓት እዮም ከምዚኦም ዝኣመሰሉ ኣፈኛታት ከኣመፅኦም ዘለዉ ሕጂ at a matter of fact ከዓ what is happening right now እንድሕር ዳ ኢልኩም እቶም ኣብቲ ጋቢና ናይ ሕወሓት ምድጋፍ ዘለዎ ሰባት ብምልኦም ካብኣቶም ሲ ሓደ በሊሕን መስተውዓላይን ርስን ዝበለ ርእሲ ዘለዎ ሰብ ኣይረኣኹ ርእስ ኣይፈልጥን ከምዚ ሞ ብጣዕሚ የተደኒቐን ተገሪመን ዘለኹ ብለኩም እየ ዝደሊ ንምንታይ ክንዲዚ ከምዚ ጌርና ክነፍርሳ ኢና ተፍርስ እንተኮይንካ ኢቭን ዓቕመለካ እንድሕር ኮይኑ ተዓቕምካ እንዶ ፈትን ካልእ ዘረባ እንታይ ኣምፂዎ እዚ እንታይ ዝገብር ዘለኮ ይኽሰስ ኣሎ ባዕሉ ባዕሉ እዚ ኣዋጅ ፅንተት እዩ ማለት ነዲ ሰባ ክነፍርሳ ኢና ትብል ከለካ ነዲ ሰባ ዘሎ ህዝቢ ስቑኢሉ ከይርኤካ ምእንታን ከይድግፈካ ከየንብረካ ምእንታን እንድዩ ብዕላሙ እቲ ዕላማ ግን እንታይ መሲልኩም ቀሊል ነገር እዩ ኣነ ተረዲእኒ ኣብኡ ዝነብሩ ተጋሩ ናብኡ ተሰዲዶም ዝሃደሙ ተጋሩን ኤርትራውያንን ኣለዉ ንሕና ኣብዚ መቐለ ወፂና ክንከይድ ኣይንኽእልን ምክንያቱም ስቲ ማእከላይ መንግስቲ ተባኢስና ኢና ነብስመራ ኢና ኣስመራ ከዓ ውሕስነት የብላን ኢንተርኔት የብላን ኢቭን ታዛረባ ዘሎ ንባዕሉ ኣኸይዱ ክዛረባ ስለዘይክእል ምንም ዓይነት ክገብር ስለዘይክእል ኣብ መቐለ ይኸውን ኢሉ እዚ ሓሳብ ካልኩሌሽን ሓሰቦ ሞ ስለዚ ነቶም ኣብ ኣዲስ ኣበባ ከይዶም ዘለዉ ሽግር ንምንታይ ዘይንፈጥር እዩ ብኻሊእ ኣበሃላ ንመቐለ ታርጌት ጌርና ግበሩልና ንዑ ከምዚ ሲ ንመቐለ ንሽረ ነተን ከተማታት ታርጌት ግበሩና ንዑ ብኡ መጠን ዝኣክል ተዳሊና ኣለና ኢና እንዳበልካ ሞትን ስቃይን ናብ ልዕሊ ህዝቢ ምፅዋዕ ማለት እዩ ልቢ የብሎምን ክእለት የብሎምን ዓቕሚ የብሎምን ወል እዚ ኣጉል ዝኾነ ዘረባ ምዃኑ እውን ኣይርድኦምን ዋላ ዝኽሶም ምዃኑ እውን ብዙሕ ስለዘይፈለጡ ተተታሒዞም እውን ኣዝዩ ዝኸበደ ሓደጋ ዋላ ይውረደና ዚ ዓይነት ስለዝኾነ ሕጂ ናይ ጭንቕ እዩ ክዛረቡ ይኽእሉ እዮም ታስዒድ እምበር ክትዛረብ የብልካን ዋላ ክትዋጋእ ኢቨን ተትኾነ እየ ዝብል ኣለኹ ሓርዚ ብደንቢ ኣብ ሓደ ትእማት ክንፅሕ ከለሎ ሓደ ነቲ ሓደ ኣቋሪፁ ክኸይድ የብሉን ብወገን ሕወሓት እውን ኣቋሪፁ ክኸይድ የብሉን መንግስቲ ኤርትራ እውን ዝኾነ ሃገራት በቃ ክነደራድረኩም ከምዚ ክንገብረኩም ገዛ ከምዛ ምስ በልኦ ሓዲግዎ ዝኸይድ ክኸውን የብሉን መንግስቲ ኢትዮጵያ እውን ሓዲግዎ ዝኸድ ክኸውን የብሉን ማለት እዩ ማለተይ ንስኻ ጥራሕ በይንካ ሓዳግ ዝገበረካ መን እዩ ትስሕት ኳልኩሌሽን ትስሕት ግምትካ ኣብኡ ከሎ እዩ ንስኻ ጥራሕ ኳልኩሌት ንስኻ ሓዳጋይ ንስኻ ገዳፋይ ንስኻ ዕረቁ ንባህላይ ተዓራቃይ ንስኻ እንተዘይዓረቅኩም ንባህላይ ንስኻ ኢኻ ተለማናይ መን ምስ በለካ እዩ መን መርዓት ምስ በለክ እንትኩሓላ ኮይ ኣብዚ ሕጂ ሰዓት እዚ ኩናት ዝጅምሮ እምበር ዝውድእ ይፍለጥን ይበሃል እንድሕር ዳኣ ትውግእ ከምዚ ኢሉ ተተጀሚሩ ኣነ ብፉል ስኬል ተዳልየ እናበልካ እናሃለኻ ትትብሎ ዘለኻ መንገዲ ግን ተረዲእካ ዋላ ዕረቁና ዋላ ክንዓርቀኩም ዋላ ዕረቁና ሰይንብል ንስኡ ኢልና ክንመውት ኢና ዋላ እንዳትቀተልና ኢኻ ትብል ዘለኻ ማለት እዩ ጽቡቕ እዩ እቲ ሓሳብ እዚ ሽዑ ንሪኦ እዩ ዝኸውን ባይዘወይ ንግዜ ኢና ንገድፎ ምስ ግዜ እንድሕር ገዲፍካዮ በዓል ወዲ ቤተው ሽዑ ክንዛረበሎም ንኽእል ኢና ኢለ ግምት ብሂወት ተፀኒሕና ማለት እዩ ፀለመ ተራእዩ እዚ ፀለመ እዚ ኻ ግዜን ፀሓይን ሃሪሞኻ ተቃሊዑ እዩ ስለዚ እዚ ፀለመ እዚ ዳግማይ ክትሰርሓሉ ነዚ ህዝቢ እዚ ናብ ቂምታን ሽግርን መከራን ከተእቱ ምፍታን ጌጋ እዩ ንስኻ ንባዕልኻ ዝዓበየ ገበን ኣብ ልዕሊ ህዝቢ ትግራይ ዝፈፀምካ ንስኻ ኢኻ 1.5 ሚልዮን ዘጥፋእካ ብድሮን ንስኻ እምበር ሰራዊት ኤርትራ ይኮነን ድሮን ዓጢቁ ነይሩ ስለዚ ኣብይ ኣሕመድ ቁስሊ ቀስቂስካ ወይካ ዘይነበረ ነገር ፈጠራ ፈጢርካ ንህዝቢ ትግራይ ልቦ ኣቦቕቢቕካ ኣንጻር ህዝቢ ትግራይ ሓዉ ወይ ጎረቤቱ ህዝቢ ኤርትራ ትገብር ኢልካ ምሕሳብ ፍሹል ኣጀንዳ እዩ ያኢ ሜሮን ተኽለ ሰንበተስ ልዕሊ በርጌድ ንሓመዱ ፈታዊ ህዝቢ ትግራይ ኮይንኻስ ሕጂ ክንዲ ተጋሩ ዘሪኻስ ንበርጌድ ንሓመዱ ክታርም ኣይትኸውንን እያ ጉዳይ ፅምዶ ድዩ ኮይኑ እኳ ንሕና እቲ ትኽክለኛ ፅምዶ ንፈልጦ ኢና ምስ መን ከም ንፅመድ ንፈልጥ ኢና ትኽክለኛ ሓው ዝበሃል ኣብ ግዜ ፀገምካን ኣብ ግዜ ሓዘንካን ኣብ ጎንኻ ኮይኑ ዋጋ ዝኸፍል እዩ ሓው ዝበሃል ንእሽተይ ንፋስ ምስ ረኸብካ ንሳኻ ዘጨፍር ዘይኮነ ኣብ ግዜ ፀገምካ ሕውነቱ ዘርእየካ ንሱ እዩ ትሓው ትኽክለኛ ሓው ስለዚ ንሕና ምስቶም ትማሊ ካብ ትኽክለኛ ፅምዶ ምስቶም ትማሊ ኣብ ፀልማትና ሰዓት مسبب تجري دم نلاقى قسم بردمين فاسسن إلهم بسلسة 360 ديجري تخبيبو إسوان كبان أتي خلو تخكلن يحونتهم زرقينا مساء يتحق إن يصمدوا سلازي حج قد يصمدوا خوينكوا لقمة أيتبال شين كادك سميرون تخلصن به متكل ألبو أي تقاوم أي دقة في أمون حواتك حاول نظر أخذت حدرسي مجمرة صبو حسب مالت حجين تايا تا كلت زربا ينزلوا توم بوغن منجس إثيوبيا دقيفهم زارو سبات جبن منجس إثيوبيا يشوفون يوم توم بوغن إيرترا دقيفهم زارو سبات كا جبن منجس إيرترا دقيفهم شوفينهم زارو يوم زيوم توم بتجري زلوا يوم ويل توم تولرت بعلميرون جل زلوا وخا نفلت أمينا مالتي بخالي بهالات سلام إني رمبر تنحنا غيركم وتبهلنا ساي جبرنا يون كم إننا بلغ صاحبين ده تما قوت تصنيحيو
ኢቭን ነቲ ዝገበሮን ነቲ ተበዳሊ ኳስ ኣይሓሰበን ንሱ እንታይ ተበደለና ሃለዎ በዳሊ ኮይኑ እቲ ክስስ ሕተት እዩ ኢሉ ነቶም በደልቲ ነቶም ከሰስቲ ምቋምን ባዕሉ ሓደ ዘይረብሕ ዘረባ ዛረብ ምዃኑ ይፍለጥ እዩ ማለት እዩ ሶት ሕተታትካ ብኣግኡ ተእርሞ ጽቡቕ ነይሩ ኖይ እርመን የንተልካ ኸዓ ዌል ዳን ኤንድ ዌል ሴይድ ዝመንእሰይ ፈሊጥካ ኣሎ ዝሓፍትና ንኣብነት ካብዞም ዝፈለጡ ሓደ እዩ ሶ ሓደ ሓሳብ ክነግረኩም እቲ ሓሳብ ጽምዶ ቅድሚ ምምጽኡ ዝነበረ ማለት ኣረኣያን ዝነበረ ተሓሳስባን ናይዞም ከም ኣብ ሕጃብ ጽምዶ ንሳተፊና ዝብሉ ወገናት ከምዚ ነይሩ ህግደፍ ብጽምዶም ሲሎም ንትግራይ ከጥፉ እምበር ቅንጣብ ሓልዮት የብሎምን ሶ ንጽምዶም ሲሎም ዘምጽዎ ወግዒ ካብ በዓል መን እዮም ቶም ተጻምድቲ ሱሩ መሰረቶም ምስመን ከም ትውዕል ንገረኒ መን ምዃንካ ክነግረካ ባህል ወለድና እዩ ማለት እዩ ሶ እዚኣቶም እዮም ማለተይ ኣጸቢቕኩም ክትፈልጥዎም ድሕሪ ደሊኹም ዞም ሰባት ከምዚ ገይረ ነቶም ዝጻመዱ ዘሎ ኣካላት ክነቃልዖም ክንፍትና ንገለገሉ እዮም ማለት እዩ ሶ ብኸመይ መንገዲ ብዘረበኦ ትግራይ ሃገር ክገብር የሉስ ኩናት ኣውጁ ሚልዮን ዝኾኑ መንእሰያት ዘጥፍአ መሪሕነት ናይ ሕወሓት ኣብ ፍርዲ ቀርብ ነይሩ ናይ ብሓቂ ሕጊ ተነይሩ ማለት እዩ እቲ ኦልድ ኦሊጋር ናይ ትግራይ ስልጣን ጨቢጥዎ ዘሎ ናይ ትግራይ ግን ካብ ስልጣን ምልጋስ ማለት ንዕኡ ከምዚ ገመድ ናይ ቅርሻ ምሱስ ካትሕነቃ ምሻለካ ናይ መጨረሻ ኮብ ገይሩ ይወሲድዎ ስለዚ እንታይ ድብል ትማል መንጀሪኖ ክዛረብ ኮላ ሕወሓት ማለት ንብረትና እዩ ርስትና እዩ ብደምና ዝቆመ እዩ ሕወሓት እንዳሃለዎ ኣብ ትግራይ ካልእ ፖለቲከኛታት ንሕወሓት መፂሎም ወይ ንጎኒ ገዲፎም ኣብ ናይ ትግራይ ፖለቲካ ቀንዲ መራሕቲ ኮይኖም ወይ ኣብ ቅድሚት መፅኦም ክመርሑ ማለት ዘበት የደላ ሶ ማለት በኻሊ በኋላ እዚ ክጠፍእ ዝነበሮ ስርዓት እዩ ማለት ኢሉ ይጅምር ንሱ ማለት እዩ ምስ ተጻመዶ ዘለ አካልሲ ወል ቅድመ ኩነት ናይቲ ዝጻመዶ ዘለ አካል ሕግ ስለዘየለ እምበር ሕግ ተዝል ነይሩ ክጠፍእ ዝነበሮ ስርዓት እዩ ነይሩ ኢሉ ይጅምር ድሓር ክጠፍእ ዘሎ ክሰስ ዘሎ እውን ክእሰር ዘሎ ክትሓዝ ዘሎ ማለት እዩ ሶ በኻሊ በኋላ ሙሱ ተጻሚዶ ለ ማለት ተቅድመ ኩነቱ ከም ዘሎ ወንዲ ተቅድመ ኩነቱ ማለት ሰሪዘየ ይበለን ክጠፍእ ዝነበሮ እዩ ግን ሕግ ስለዘየለ ምስ ክጠፍእ ዝነበሮ ኢቭን ተጻሚዱ ዝሓሸን ዝበረኸን ወንጀልን ጥፋእትን የኸምጽእ ኢሉ ዝሓስብ ሓይሊ እዩ ኣብቲ ጽምዶ ተሳቲፉ ዘሎ ምባል ይካኣል ካብዚ ኢምፕሊኬሽን ሙሳድ ማለት እዩ ይካኣል ማለት እዩ ሩል ኦፍ ትራንዚት ቪዲ ቤተሰቡን ባዕሎም አንገቶም ሰይሮም ቤተሰቡን ኮጽዮም ዘሎ ቀስ ኢሎም ሓደ ቤተሰቡን ኮጽዮም ዘሎ እዞም ሰባት እዚኦም ኢዞም ኣብ ትግራይ ካብ ትግራይ ወጽዮም ኣብ አዲስ አበባ ኸይዶም ናብ ትግራይ ክንትኩስ ኢና ኣብ ትግራይ ሰብ ክንቀትል ኢና ንትግራይ ገጥና ክንትኩስ ኢና ተይሎም ቅድሚ ኣብ ትግራይ ትኩስ ናብ ቤተሰቦም እያ ምክንያቱ ቤተሰብ ኣለዎ ጉዕሽ ገብረ ናብ ናተይ ቤተሰብ ዝትኩስ ኮይኑ ጉዕሽ ገብረ ኣነ ኸ ናብ ናቱ ቤተሰብ ክትኩስ ኣጀራ እይዎ ማለት እዩ ናይዞም ደገፍቱ እዚ ተዋና እንታይ ዝበሃል እዩ ተዋና ፕሮፓጌተር ተዋና መሳፋፍ ተዋና ሚድየም ተዋና መስፋሕፍሒ እቲ ኣዝዩ ሰልጢኑ ዝበሃል መበል ካልኣ እዩ ካብዚ መን ይሓይሽ እቲ ወዲ ቢቶ ይሓይሽ እዚ ከዓ ካሊእ ማለት ዝተዳህለለ ወይ ከዓ ቶታሊሲ ዝተዓሸወ ሰብ ብጠቕላላ ነዚ መግለፂ የብለይን ሕጂ ኣነ እንታይ ዝብል ከም ዘሎ ኣይፈልጥን ዘሎ እንታይ ይብለሎ መሲልኩም ነዞም ዝድግፉ ወይ ከዓ ድቶም ንዓና መፅኦም ተመሊሶም ክንዋጋእኩም ኢና ዝብሉ ነቲ ስርዓት ሕወሓት ይኹን ንህዝቢ ትግራይ መሊስና ክንዋጋእ ኢና ኢሎም ክንትኩስ ኢና ኢሎም ዝዛረቡ ዘሎ ኣፍተር ኦል ንሱ እንታይ ዝብል ዘሎ ንህዝቢ ትግራይ ክንትኩሰሉ ኢና ኢሎም እዩ ዝብል ሳቶም ከዓ ንህዝቢ ትግራይ ኣይበሉን ክንትኩሰሉ ኢና ዝብሉ ዘሎ ንውዲ ሕወሓት ባእሱ ምሳና እዩ ምስኡ ክንትኮስ ኢና ምክንያቱ ህዝቢ ትግራይ ሲ ጅሆተ ተሓዘ እዩ ዝብል እዩ መግለፂኦም ናታቶም ማለት እዩ ኣትሊስት ወርድ ባይ ወርድ ማለት እዩ እምበር ብሓሳብ ድሕሪ ናብ ሕወሓት ተተኪሶም ናብቲ ህዝቢ ከም ዝትኩሱ ፍሉጥ እዩ እዚ ጠፊኡኒ ስለ ዝኾነ ኣይኮነን እቲ ናይዚ ሓውና ዘሎ ዘረባ ግን እንታይ ይብለኩም ኣሎ ንሶም ናብዚ እንተተኪሶም ናብ ናተይ ቤተሰብ እንተተኪሶም ኢንክሉዲንግ ናብ ናቶም ቤተሰብ ደኮንም ዝትኩስ ዘሎ ማለት ኣይተረድእኒ ተተኪሶም ኢልኩም ኣነ ምስቶም ቤተሰቦም ክንገጥም ኢና ከምዚ ዝበለት እንተና ተረኣይ ይፈልጥ እዚኦም እዮም ቶም ኣናሊስት እዚኦም እዮም ቶም ምሁራት ሓወይናተይ ማለት እዩ ድሕር ክትርዳእ ደሊኻ ማለት ዘለና ኩነታት ክፈልጡ ዝደሊ ማንም ሰብ ድሕር ዳልዩ እዞም ምሁራት እዚኦም ሒዝና ኢና ውግእ ክንከፍት ማለት ብናይ እዚኦም መሪሕነት ይለውጥ ክመጽእ ኣይ ብዝብል እቶም ኣብ አዲስ ኣበባ ዘሎ ናብቶም ሕዋቶምን ኢንክሉዲንግ ናብቶም ናብቲ ተዛራባይ ቤተሰብን ተኩሶም ሲ ንሱ ግን ምስ መን ክታኾስ ዝደሊ ምስቶም ቤተሰብ ናይቶም ዝትኩስ ዘሎ ኣብኡ ኣብቲ ዓዲ ማለት እዩ ካሊእ ውግእ ክንከፍት ኢና ማለት እሞ ሰናይ ሓሳብ ከመይ ዝኣመሰለ ኣታታይ ዲሉዥናል ኢሎም እዚ ከዓ ካሊእ ዝተዳሃደ ፀላእትና ሓደ ብሓደ ኣብኡና ንዶም ከምከም ራእዮም ኣብኡ ክነወራሪድና ኢሉ ሕጂ እንታይ ኢኻ ትገብር ኣለኻ ወድነይ ኣነ ከመኽረካ ክምዕደካ
أتيو حساس يلو أتي حساس أنا هنقرأك يلو زي دراما أتيو حساس أنا هنقرأك قلد زيول ماريام مالتي قلد زيول هنقرأك تأخذ قبر زلخة أب تقرأي زواج الكسب نعخا صرخا زخون سبيخة تبزح زلخة ونعخا مسخس دايركت كواج أكذخل ما تشس أنا خوفيله حاوي لنا بدي سوا مختكو سيتو هايلو أنا أب تقرأي كوينة نسخ حاوكاي تكسر لي كان عايز تكسر لي غلها سو إلى زريك خي مثلك مالتي نسوس كخد دكاني معرة ما تصبغيو كم أنت جيرك خامو حجز كيام مالتي السيء سو زم زتدروشي أزولهم أنا بحتصير كومباسهم طفيوا مسي علم لهم طفيهم لك كم أمريت وجحتها زوجح زبهر زلوا نجهو هندف نداولنا بوليتيكا تانيهم زلوا سبات نزيئتهم سميعهم زجبر زخون يخون تقصي ويكأس قمتي ربح خمسة والله خردكم إلى إيمانتي. خوينا هذا من دي هم كخن لجبرنا حسب ما تيجوا خمسي تجراي خفي والله قال ما تقولنا لهم من دي لو تجوا كل درجة تحور نتحفروا كويل قباكم. تمالي بسلطان كواري تشالها لكم تقبروا ولا يتقولوا تسرحوا ولا يخالكم نجرسي معرنا تقاوم تقولونكم حزن دقنا مسوس لنا هزب تجراي شجروا زيو. أفلتان كوكو في لكم نقوم مفتحوا كويدهم نيكم سخاتهم. أنحنا مثل الناس يتعملنا بقى ترى سباتينا زي أوكي. سخاتهم لما سقم تبغيو سخاتهم لما سقم تقرأي تبدلوا تقرأي هم سقينو أوكي تبدلوا من يبدلوا. ጌታቸው ራሱ ሲበሳጭ አየሁት ፌስቡክ ላይ አሁን ጌታቸው የመበሳጨት መብት የለውም በዚህ ጉዳይ ላይ መብት ሞራል የለውም ቢያንስ መብት ነው ቢል እንኳን ሞራል የለውም መሬት ያስተዳድረው አይዲፒ ብቻ የሚመለሱ እያለ ትግራይ ሲቀልድ የነበረ ሰው ሉዓላዊነት የትግራይ ፕሪቶሪያ ይፈጸም ወደ ጥቅምት 24 እንመለስ ሲባል ጦርነት ናፋቂ ካለ ጦርነት ሌላ መኖር የማይችል የመንጆሪኖ ግሩፕ የስብሐቲዝም የስብሐት ሚዲያ የምናምን ሚዲያ እያለ እያብጠለጠለሱና መዋቅሩ ሲያብጠለጥለው የነበረ እናውቀዋለን እና ነጻርቃን ምን ሞራል አላቸው ነገታቸው አነኮ ማለት ደስ ይዝለኒ ማለት ደስ ዝለካ ታይ መስልኩም ንዋዕሉ ሞራል ከም ዘለዎ ምጉዑ ማለት ይምቾካ በቃ ደስ ይብልካ ለነ ዋዕላቶ መሲ እስኻኮ ከምዚልካ ክትዛረብ ሞራል የብልካን ይብሉ ይባሃሉ ማለት ኩሎም እኮ ሞራል ይብሉም من نسخاس انتاي مورال لك حجنا ابنت نسخاس انتاي مورال لك خمزيل كان غتزارب نسخاكو تمالي زتقبره بمولس رسعيو ولا حنتي اي دون كير اي كسس اي وقس قويتا جي إساياس عفوك نسخوم نعاي نقسي نسخوم شعامت نقسو نسخوم زولكم ما يخونا بزمريتي الكاس اسمرا خير كان مسعسع طرحة نسخوم دو تنبير كامسيخا بو ساعة مسئيس لزنوبركو مس ناتنا إلاس ملاش كاي مسكادي تعيبكا مسكا هاي سعسع مسناتنا إيل مس أول سعيد مسلس يمها كو ساعة سعيخا مسيخا حجي نسخا صورو إيخا عبيت باندانت قد ملك عاقد صبق مالتيو حدا قزي كل سئل لبيلهم كأرواخ اللو مالتيو باندانت نعاخان نجيتاتشون معرقة تصحكم ويكا نسخا صبق قبيلكا بسرون ترائخا اللهم سلزخوان كامالت كم جيس سلس تطقم كالا مالتي حدا منم كم جيس يخم تطقمكم لا بحد سيرو نسخاتكم تايخم تخفافلكم أكايدهم يمانة أجاميهم كيركم نسمين ندوبهم زخوري تفعل لا ينبر باندا مالت نتهزبوا زخحادو نتعدوا زخحادو مالتي سلازي مورال نقول لهم يبلكم يبلكان نسخة مورال يبلكان هي انتهي مورال انتهي مورال هاي بزول كتزارب انترنت يدفع نمر سيتقراي قعصو بلين من قدي اقدمو قعصو لو قليلك امته سلات هبري خانسا بعل مورال كتكون مورال كان انا يمتايدي ناي مورال كلوكا خلي من البال برعدنا يمدحان مورال قلقل لني أبكند هزبيس حلافنتي سمعني إلكا يتزاربن حانت معالتي أب تقرايس تميت موتيو تميت شقر تفطيرو تبايلو شانال كامالتيو كومزي زولو سدتنياتات تفاناقلت اللو موت أم يوم يموتو زولو يلو ميديا أي سرحن إلكا هتوك زي تغل كوروروخا بتقمز تتحزن ديو سلازي مورال زولوون زيبولن وططيان وططن تفاردو أين التحرر تزيكوين نسخاتكم حجي كي تحرر ترحمبر وططو فارد زلهم منبر سلنا مورال موقع مورال يبلكم مورال زلوا منيو حزب تግራይ ጥራሕዩ ኣብዚ ሞራል ዘሎ ድልየት ክዛረብ ማለት ንስኻትኩም እኮ አንደኹም በአፈኹ ትሕዝዎ ሞራል የልካን ትበሃል አይ ጎይታ ጅስታሊት ምን ሞራል አላቸው መግለጫ ቢያወጡ ድቃስና ሞጻይ አፍተር ኦል ንእግረ መንገዱ ማለት እዩ እነዚህ ሰዎች እነዚህ ባንዳ ንእግረ መንገዱ ነው አሉ ባንዳ ስብስብ
ባንዳ ስብስብ ኢልካ او حاو بوتاتك اكوتاتك مالتي معره ايتو وحدوا ايتو نقسوا مسمن كم زصامرك صبي كنغرك اي مالتي تصمدو سمعي اخ مسياني تግራይና نصمر زلنا حج مالتي كنبل نكلنا نيت تግራይ نبل كم زلنا قرب زرزر ابلنا نغلصوينا ابز وان بجيوغرافيا واقاوم انزفلاليا كلته تግራይ يقربالو ازبل امنت علني بساتن دما حز تقدمي تتان العلميتنا 40 عمت كاب وان هصي تيدروس جميرا بوان هصي يوحنس هصي منيليكن هصي هايله سلاسه مالت لور راس منغشان حليفه كسب وان درغي موائلا ጠቅላይ ግዛት ትግራይና ተባህለ ትጽዋዕ ዘነበረት ንመሬት ራያ ናይ ወሎ ንመሬት ወልቃይ ጸገዴ ድማ ናይ ቤገ ምድር ጎንደር ምዃና አሚናን ረዲያን ምስጎረባ ብታ ተዋሃይዳ ተመላሊኣ ትነብር ዝነበረትን ጂኦግራፊያዊት አሃድያ እተኸለ እዚኣ ማለት እዚኣ ጂኦግራፊያዊት አሃድያ እዚኣ ትግራይ አስሊ ዝብላ ማለት እዩ ዝሓንቲ ትግራይ አስሊ እሺ ጠፍጠፈታን ክልል ዓባይ ትግራይ ዘጠመቀታን ጂኦግራፊያዊት አሃድያ ተኻለይትኻ ታ حوحات زتمقتا مالتيو عباي تግራይ ዝበለታት ያ ትግራይ አስሊ ኢና ንብላ ኢልዋ ያ ክልል ዓባይ ትግራይ ያ ክልል ዓባይ ትግራይ ካተፍሩሕ ያ ማለትዩ ንዑ ማለትዩ ሕጂ እዚአን ክልተ ትግራይን ዘለዋ ኢሉ ምስ መንየን እዩ ጸሚዱ ኣወል ሲዕድ ክፈልጠን ዘሎ ማለትዩ ምስ መንየን እዩ ጽምዶ ገይሩ obviously ምስታ ዳሕራይ ዝተጠመቀት ኣይኮነን ንምንታይ ንሳ ክልል ዓባይ ትግራይ በሐሳብያ ዘላ እምበር ተጠፍጢፋ ተሰርሐት ምስ ከባቢ ኣኳስ ክትዋሃድ ዘይከኣለት እዩ ዝብላ እዛ ናይ ድሓር ማለት እዩ ቀዳመይቲ ግን ውሂዳ ተዋሂዳ ትነብር ከም ዝነበረትን አሚና ትነብር ከም ዝነበረትን ስለዚ ነዚ ኣኻ ክኸውን ከይተወስድዋ ክንሰርሒና ለይትን ቀትርን ኢሉ ክዛረብ ሰማዕና ኣወድ እዩ ጎይታ ጽምዶ ማለት እዩ ስለዚ ግራዝማቲ በዓል ግራዝማቲ ስታሊን ጸሚዶም ዘሎ ጽምዶ ኣብዚ ጉዳይ እዚ ግራዝማትን እዚ ደግዘማቲ ይባል ደግ ዘማታ ኣወል ሲዕድን ጸመዱሉ ጽምዶስ እዚ እዩ ትቴሊ ፍራንክሊ 100% ርግጸኛ ኮይና ክነገረኩም ማለት እዩ ኩሉ ዋላ ስኢልና ቲ ኤክስፔክቴሽን እዚ እቲ ዝነበረ ጉዳይ እቲ ዝነበረ ቪድዮ ኢቭን ማለት እዩ ርኢና ቁዋሞ ኣካይዱ ኣተሓሳስባና ንባዕል ኣወል ሲዕድ ኩሉ እዚ ግምግም ኣቢልና ናብ ሓደ መዕቀን ኣውፂናሲ እሞ ዲሳይድ እንተንገብር ወይ ከዓ ንውሳነ ክጥዕመና ወይትድ ዝኾነ ውሳነ እንተንሕልፍሲ ኣወል ሲዕድ ንጽምዶ ከም መሳርሒ እዩ ዝጥቀመሉ ኦፍ ኮርስ ከም መሳርሒ እዩ ዝጥቀመሉ ናይ ምንታይ መሳርሒ ማለት እዩ ንዑኡ ግዜ ዝገዝኣሉ ክስ ዘረስዓሉ ጽምዶ ይጥቀመሉ ከምዚ ዝጥቀመሉ ናይ ብሓቂ ንህዝቢ ትግራይ ጥሜቱ ዝፍሕቆሉ ሓድነት ዘስፋሕፋሓሉ ተዝኾነ ኣብ ትግራይ እኽሊ ብእኽሊ ምኾነ መዕልቕልቐ ነይሩ ግን ንባዕሉ ዘይጠቐመ ንዓይ ክጠቕመኒ ኢልካ ምሕሳብ ንባዕሉ ዕውርነት ስለ ዝኾነ ካብዚ ንላዕሊ ከዓ ግስም ዝበለ ተሓሳስባ ድፉነ ተሓሳስባ ስለዚ የለ ንዓዱ ዘየምጾ እኽሊ ንዓይ ከምጻለ ኢልካ ጥራሕ እምባሕበለለይ እምበሪ ዝብሃል ማለት እዩ ምስ ፀብሒ ስንጣጥዒ ክጸብሐ ዝብሃል ምስላ ወለዲ ሒስካ ዝኣተኻዮ ጽምዶ ንስኻ ኣብኡ ኮይንካ ማለት እዩ ኣብኡ ኮይንካ ትስዕስዕ ትደርፍ ሞራል ይብሎም ነቶም ሕጂ ንዓና ዝወቕሱ ዘለዉ ከኣት እዚ ማለት ካብዚ ድህለልና ላዕሊ የለን ሶስታሊ ብደንብ ገይሩ ክፈልጥ ስለ ዘለዎ ኢለ ነጊርዮ ሃይለ ደደቢት ጨኒቆ እዩ ዘሎ ኣውስትራልያ ተዝኾን ነይረ ኣነ ናይ ብሓቂ ክነግረኩም ማለት እዩ ተዝኸውን ነይረ ኢንኬዝ እቲ ሃይለ ዝገብሮ ዘሎ ፈፂመ የሚገበርኮ ነይረ ፈፂመ ማለት ልዕልዩ ሞር ብጣዕሚ ኣዝዩ ኣድማዕ ዝኾነ ለውጢ መምጻእ ዋጋ ዘይብሉ ሰብ ኮይኑ እምበር ማለት ጨኒቕዎ ይፈልጥ እዩ መጀመርያ እውን ኣብቲ ጽምዶ ተቃዊምዎ እዩ ነይሩ ተቃዊምዎስ ዘይኸውን ነገር ምዃኑ ይፈልጥ ፀኒሕስ ድሓር ማእኸል እዩ ኣወል ሓደ መዓልቲ ደው ኢሉሉ ኣወላይ كما لها تاريخ نادي خبيل في شخص غير تقبلوا كاون دحريو لبو مالتيو واي اول سعيدسي تزقر وزلو ايكوينغ زخونه ايكويد زخونه فويس مشالكم نصوص كمزي جغنان تبعن بسرو زو 27 ديو قال ميتن قال 20 زو 27 اللي يجمير 27 اللي يجميرو زو ام بزنا ايران تزخون تا يخون نير مالتي دعن ايضا يقول الحجي شعو مس صحافلو نسو حساب مس غلصلو تحغيس ودحري في شغ يلو مساعته بو تريف امبري فلط نيرو مجمريا خبابي نافلط نيرو دحراي قاو اتيمو انت ودين تا اخ بين خان بين خات زارب زلخا مسولو حد سبات بينتنا نخين خون يلوم ناب زخون حساب زصمبرو خم زلو نغركم يلي ولا بين خا جن
بينها تطو انتيلكا as long as it is right ትክክል ንሕር ኮይኑ ዳሕራይ ብዙሓት ሰባት ክመፁ ምዃኑ ናኻ ፍልጥ ካብኡ ኢኻ ክትቀውም ዘለካ ግን በይንትና ንኸይንኸውን እከለ መሓዛይስ ከምዚ ኢሉ ስለ ዝዛረቡ እሞ ኣነ እውን ምስኡ ክሰማም ዓለኒ ተኣኪቦም ስለ ዝፅርፉን ኢሎም ሲ ሓሳቦም ኣብ ውሽጦም ጎስዮም ዝኸዱ ደቂ ሰባት ኣለዉ ናብ ውሽጢ ዝወስድዎ ከምኣቶም ኮይኑ ይስምዓና ኣነ ምክትል ወፃኢ ጉዳይ ሚኒስትር ናብ ኢትዮጵያ ስለ ዝመፀ ናብ ኤርትራ እውን ይኸዱ ስለ ዘለው በቃ ጾም ደፈሪሳ ማለት ኣይኮነን ኣይራኸብን ምስ ድልየት ኢትዮጵያ ብዝኾነ ይኹን ናይ ሽምግልና ቃል ክዕገት ዝኽእል ኣይኮን ኤርትራውያን በዝንተ ተታሊሎም ትብላዕ ኤርትራ ትብላዕ ማለት ክንዲ ሓየልካ እንተሓየልካ ነዃል እንዳገደፍካሉ ትኸድ እንትኾንካ ንፀላኢ ወት ነዃል መልቀ እንዳእተወ ከፍርሰካ ንውር እዩ ማለት ክንድድላይ ክሓያልኩን ክንድድላይ ካብለጾ ስለዚ እዚ ኣይርዶምን ኤርትራውያን ኢልኩም ይትሕሰቡ ሓደ ይገብርዎን እንተገበርዎ እውን ዝኸውን ኣይኮነን ፅዋሕንጎ ዘባልዕ ስለ ዝኾነ ካብ ኩሉን ላዕሊ ግን ቅድሚ ሕዚ እውን ተሓቲቶም ዝመለስዎ ኣሎ ኤርትራ ንዕዳ ዓረቕ ተባሂላ ክልተ ነገር ያቕሪባ ሓደ ኣብ ምንታይ ግራውንድ ኮይንና ኢና ክንዕረቕ ንሳቶም ዝጠልቡ ዋንነት ንሕና ክንገብሮ ንኽእል ክራይ ቁርበይት ሓንኩን ድኹም ተምፁ ስማዓዮ እዚ ሓሳብ እዚ ሓሳብ እዚ እቲ ሃይለ ተመርኪስካያ ዘለኻ ነዊሕ ኣተርእስን ክኸይድ እዩ ኣነ ከዓ ምናልባት ሓደ ሓይሊ ዓብዪ ሓይሊ ባክ ገይረ ክሕዝየ ኢልካ ትዛረበሉ ዘለኻ ምናልባት ማለት እዩ ኢንኬስ እቲ ልዕሊ እቲ ባሕሪ ዝኸውን ጥቕሚ ልዕሊ እቲ ባሕሪ ዝኸውን ጥቕሚ ወይ ከዓ ልዕሊ እቲ ወደብ ዝኸውን ጥቕሚ ኢትዮጵያ ንመጀመርያ ግዜ ንኤርትራ ንድሕር ዳቕረበ ቢላትላ እቲ ሓሳብ እዚ ድዋዕዋዕ ኢሉ ዝፈርስ ሓደ መዓልተ ይውዕልን ብለካ ጥቕሚ እያ ሎሚ ዝድለ ዘሎ ጥቕሚ ሶ ኣብቲ ጥቕሚ ዝተመስረተ ዝርርብ ዝግበረሉ እዋን ንስኻ ግን ውግእ ኣብ ልዕሊኡ መስሪተ እየ ገዛ ክሰርሕ ኣብ ልዕሊ እዚ ናታቶም ባክኣፕ ኮይኑ ንሳቶም ተኣማሚነ እየ ውግእ ክኽፍት ዝብል ሓሳብካ ድሁርን ድውንን ምዃኑ ብፍላይ ከዓ ምስዚ ነዚ ነቲ ናትካ ሓሳብ ዘሎ ሲሉ ዕሽነት ኣምሲሉ ዘርእየኒ ነገር እንታይ መስለካ እቲ ፕሬዚዳንት ሲ ዘለኣለሙስ መራሒ ኢትዮጵያ ክኸውን ዝፅዕር እዩ ዋላ ሜሮን ይፈልጥ ይኾም እዩ ዝብል ኩሉ ግዜ ሕጂ እዮም ፈሊጦም ዝዛረቡ ዘለዉ መሪሕነቱ ክህብዎ እሞ ሓደ መዓልቲ ዋላ ንሓንቲ መዓልትስ መሪሐ እያ እንዶ ፕሬዚዳንት ኮይነን ኢትዮጵያ ክመውት ዝብል ሰብኣይ እንድሕር ኮይኑ ንሳ ምስ ረኸበ ክገድፈካ እዩ በቃ ታኢኻ ዳ ትገብር ዘለካ ሓይ ንስኻ እንታይ ኢልካ ነዊሕ ፅላኣት ተተርፈለኻ ማለት እዩ ማክሲማም ፅላኣት ማለት ፅላኣት ውሒድና እንተይኮነስ ክውስኸሉ እየ ትብል ኣለኻ ወስኸሉ ክሳብ ዝደለኻዮ ኺድ ቀፅል ሽዑ ትሪኦ ናይ ውሓት ንኣናስ ካላሽን ክትምህርና ንኣናስ ቃልሲ ገድሊ መስዋዕቲ ክትምህርና ከመይ ዓይነት ነውራማ ትኹመታ ትዛረብዎ ዘይትፈልጡ ከመይ ዓይነት ትዛረብዎ ዘይትፈልጡ ኢኹም ዘም ናይ ውሓት ደገፍቲ ንኣናስ ብዛዕባ ኣፋታትሓ ኣተኳኩሳ ብረት ካላሽን ክትምህርና ዋይ እዋሓትስ ንኣና ካላሽን ክትምህርና እዋሓትስ ንኣና ቃልሲ ክትምህርና እዋሓትስ ንኣና ህጁም ክትምህርና ኣይ ሓቂ ኣብቲ ምቅላስ ንሕስኻትኩም 50 ዓመት 40 ዓመት ልምዲ ዘለዎ ተቃላሲ ሓይሊ ስለ ዘሎ ምናልባት ኣይዶን ነው ብሕድሕዳዊ ተኽሲ ወይ ብትሬኒንግ ገለ ዘይክኸውን ይኽእል እዩ ተኽሲ ማለት ውግእ ማለት ኩናት ማለት ግን ብዙሕ ነገር ዝጠልብ እዩ ብዙሕ ትምህርቲ ሓት ቴክኖሎጂ ሓት ስለ ዝኾነ ክትማር ትኽእል ኢኻ እዚ ትምክሕቲ እዚ ንዓኻ ንበይንኻ ሒዝካዮ ክትነብር ትኽእል ኣይኮነን ግን ከም ምስሓቅ የስሕቕ እዩ ደሳለ በረኸት ኣብርሃም እንታይ ዝብል ሓሳብ ሂቦሎ መሲልኩም ሕውነታዊ ምኽረይ ንኩሎም ተቃለስቲ ንምእንቲ ህዝቢ ትግራይ ዝገበርናዮ ፅቡቕ እንተነይሩ ከይንጠዓሰሉ ፅቡቕ ስለ ዝነበረ ማለት እዩ ብዛዕባ እዚ ሕጂ ምስ ሻዕብያ ትጎናባሕ ዘላ ትግራይ ግን ዝኾነ ድንጋፀ ከይህልወና ሓደራ እዩ ዝብል ምክንያቱ ዝምልከተና ነገር ኣይኮነን እዚ ዓይነት እዩ ባዕሊ ሰልጠነ ግርማይ እውን ተመሳሳሊ ላይክ ገይርዎ ኣሎ ማለት እዩ ሓሳብ ብዙሓት ሰባት እውን ላይክ ከም ዝገበርዎ እዩ ዝርዳእና ማለት እዩ ሶ እንታይ እዩ ዝብል ባዕሊ ደሳለ በረኸት እቲ ዝገበርናዮ ጌርና ኢና ክሳብ ሕጂ ይንጠዓሰሉና ግን ሕጂ ናይ ባዕላቶም መንገዲ ክኸዱ ዝግድሰናስ ኣይኮነን ምድንጋፁ ዝኾነ ሓልዮት ገለ የብልናን እዩ ዘብል ኩነታት ስለ ዝገጠሞም ክብሉ ይኽእሉ እዮም ማለት እዩ ዮናስ ኣሸብር ሓንቲ ሓሳብ ሂቦሎ ምስኣ ተቃራኒት እያ ናታ ሱዳን ምስ ሰራዊት ሻዕብያ ፀሚዳ ፀላኢትና ዝብላ ተቃዋሚ ግን ኣይረኣናን ሴፍ ኤርትራዊ ድጋፍን ተቃወመን ኣብ ትግራይ ተቃዋምን ደጋፍን ኣብ ትግራይ ጥራይ ዝምዘዝ በብእብረ
በብእብረ ኢሉ ገሊጽ ኣሎ ማለት እዩ ስለዚ ብኻሊእ ባህላታ እዩ ዘሎ ሱዳን ክጽምር ከሎ ሰራዊት ሻዕብያ ጸላኢትና ዝበላ ተቃዋሚ ግን ኣይረኣናን ማለት ስትራቴጂክ ምሕዝነት ናይ ሱዳን ንሱዳን እንታይ ገይሩላ እዩ ሞ ደጋፋይ ተቃዋማይ ኤርትራ ከምኡ ክብላ ኣይገበሩላን ኮነ ትግራይ ስለ ድምፂ ስለ ዝኾኑ ዋን ኣብቲ ፀገማ ግዜ ምሳ ስለ ዝነበሩ እዮም ከምኡ ኢሎም ክለይ መለና ዝብሉ ዘለዎ እምበር ምስ ሱዳን ንሳያ ገይራትሎም ሽዑ እንተ ገይራትሎም ንመብዛሕትኦም ብኡሰ ገይርና ንዝብሉ እምበር ንሱዳን ሕጂ ዝሓገዘ ዋላ ዝኾነ ይኹን ሓይሊ ኣነ ሰሚዐ ኣይፈልጥን ማለት እዩ ሶ ትትብሎ ዘለኻ ምናልባት ትክክል እንዲሁ ሓቅነት ከለዎ እዩ ኣብ ትግራይ እንትኾን ተሎ ጽምዶ ዝናደዱ ሓይልታት ኣለዉ ትብል ኣለኻ እቶም ዝናደዱ ዘሎ ሓይልታት ባይዘወይ እቲ ዝግበር ዘሎ ጽምዶ ምስ ትክክለኛ ሰብ ኣይኮነን ኢሎም ስለ ዝኣምኑ እዩ ኢሎም እንተዝኣምኑ ነይሮም ክሳብ ክንዱ ኣይምኸዱ ነይሮም ስለዚ ሰራዊት ሱዳን ናብ ዶ ኢትዮጵያ ፀጊዑ ኣሎ ብድሮናት ብምውፋር ኣብ ዶ ኢትዮጵያ ዝርከባ ዞባ ብሉ ናይል መጠነ ሰፊሕ መጥቃዕቲ ድሕሪ ምክያድ ናብ ዞባ ብሉ ናይል ይግስግስ ኣሎ ወዮ ህፃን ንኢማራት ክኽድም እታ ኩናት ኣብ ኣፍ ደገ ገዝኡ ኣምፂእዋ ናብቲ ኸይዱሲ በዚ ኣመፅያ ዘላ ታውግእ ገለገለ ዝብል ጉዳይ መፅኡ ኣሎ ማለት እዩ ሶ ሱዳን መብዛሕትኡ ግዜ ምስ ኢትዮጵያ ትገብሮ ውግእ ኣዝዩ ብጣዕሚ ንእሽተይ ስኬል ዝበሃልን ዋጋ ዘሎ ከም ዘይኮነን ዘይፈልጥ ናቕፋ ፕሬስ እዩ ሲሉ በቃ ነዊሕ ዜና ትዛረብ ዘለኹ ገለ እናበለ ሓዊ ዝኣጉዲ ማለት እዩ ዋላ ሓንቲ ኣይተረድኦምን ማለት እዩ እዚኣቶም ትማሰ ስኬል ናይ ኢትዮጵያ ዘሎ ሓይልሲ ምስቲ ናይ ሱዳን ዘሎ ናይ RSF ዶ ናይ መንግስቲ ሱዳን ገለ ዝማጣጠን ነገር ኣይኮነን ምክንያቱ ንሳቶም ነንባዕላቶም ከም ብኮሚደር መሲልዎም ጥይት ውግእ ጀሚሮም ዝዓነው ዘለዉ እዮም ሶ ትናትና መንግስታት ትብልዎ ዘለኹም ንስኻትኩም ኤግዛምፕል ትገብርዎ ዘለኹም ከዓ ነቶም ዝዓነው ዝፈረሱ እዩ ማለት እዩ ሶ ዋጋ የብሉን ከመይ ገዝላብያ ከይትፈርስ ከም ግዜ ከይትህነፅ ገለ እንዳበለ ዘውግዕ ሰብ ምስቲ ዝፈረሰ ደድሕሪ ዝፈረሰ ዝኸድ ዘሎ እዩ ኣይተረድእኩምን ኣሎ ማለት ኤር ዲፈንስ ሲስተም ናታ ከምቲ ዝድለ ውፅኢት ከምፅብ ዘይምኽኣሉ እንታይ ክብሉ ጀሚሮም ኣለዉ ንዩክሬን ሓግዙና ክብሉ ጀሚሮም ኣለዉ ምክንያቱ ዩክሬን ነዘን ሻሂድ ዝበሃላ ድሮናት ቀንዲ ክፈልጥዎን ዝኽኣሉ ንሳቶም እዮም ሻሂድ ድሮን እታ ሬቮሉሽነሪ ድሮን ናይ ኢራን እያ ኣብዚ እዋን እዚ ራሻ ጥራይ ኮነት እንትጥቀመሉ ዘላ ኣሜሪካ ቀዲሓ ከምኡ ክሰርሕ ጀሚራ ኣላ ስለምንታይ ውፅኢታዊ ስለ ዝኾነ ኣብ ኩናት ናይ ዩክሬን ሪኦም እዮም ስለዚ ኣሜሪካ ኣይቀድሑን እዮም እንተኢሎምኩም ቀዳሕቲ እዮም this is one example ጽቡቕ እዩ ሕጂ በዓል ሸሂድ ኑሮን ቀዲሖም እቲ ናይ ወታደራዊ ሓይሊ ዓቕሚ ይሕዝዎ እንድሕር ኮይኖም ምናልባት ምቕዳሕ ዋላ ሓንቲ ነገር ከምዚ የብሉ እዩ ኣነ ንዓይ ሓበሬታ ኮይኑ ዝግለጸለይ ማለት እዩ ስለዚ ቀድሐሲ ሓደ ሓይሊ ዋላ ሓደ ትርጉም የብሉን ቀዲሕና እውን ስለዘይከኣልናዮ ማለት እዩ ግን ዶናልድ ትራምፕ ኣብዚ ሕጂ ጉዳይ ኣብዚ ሕጂ ሰዓት ዘሎ ማለት እዩ ኢድኩም ሃቡ እዩ ዝብል ዘሎ አንኮንዲሽናል ሰረንደር ወይ ከዓ ብዘይ ዝኾነ ይኹን ነገር ኢድኩም ክትህቡ ጥራሕ እዩ ዘለኩም ዝብል ዘረባታት ይዛረብ ዘሎ ቴህራንን ቤሩትን ብሰፊሕ ኣየር መጥቃዕቲ ይሕጅውን ማለት እዩ ዝውቀጣ ዘለዋ ማለት እዩ ብጣዕሚ ኣዝዩ ሓደገኛ ዝኾነ ስቃይን ኣብ ልዕሊ ህዝቢ ከዓ ብዙሕ ተፈናቃላይ ከም ዘሎ ብፍላይ ከዓ ትማሊ ማለት እዩ ኣብ ቤሩት ኣስታት 80,000 ሊባኖን ማለት እዩ ተዘጋጊቡ ኣብዚ ከባቢታት ንሱ ኣስታት 80,000 ዝኸውን ተፈናቃላይ እዩ ነይሩ ብሓደ መዓልቲ ማለት እዩ ብሓደ መዓልቲ 80,000 ዝኣክል ተፈናቃላይ እዩ ረእይዎ ማሲቭ ብጣዕሚ ኣዝዩ ሓደገኛ ዝኾነ መጥቃዕታት ይፍፀም ከም ዘሎ እዩ ማለት እዩ ኢራን ኣብ ልዕሊ ቴል ኣቪቭ ትገብሮ ዘላ ብጣዕሚ ሓደገኛ ዝኾነ ኣብ ልዕሊ ቀጠርን ኣብ ልዕሊ ኩዌቱን ብተመሳሳሊ ማለት እዩ ኣብዘን ገልፍ ኔሽንስ ዝበሃላ ኣዝዩ ሓደገኛ ዝኾነ መጥቃዕቲ ትገብር ዘላ ማለት እዩ እዚኦም እውን ሓደሽቲ ቴክኖሎጂታት ብምጥቃም እዩ ሓደ IDF ናይ እስራኤል ዲፈንስ ፎርስ ከዓ ሓደ ዓብይ ዝበሃል መሕቢኦም ዝነበረ ብጣዕሚ ዝተፈላለየ መሕቢኢ ኮይኑ ዘገልግሎም ዝነበረ ማለት እዩ ባንከር ወይ ከዓ ኢመርጀንሲ ባንከር ኣብ ውሽጢ ዝዕቀብሉ ዝነበሩ ዕነይኤ ማለት እዩ ዕነይኤ ዝብል ዘሎ ክሳብ ሕጂ ቶፕ ኢራንያን ዝኾኑ ኦፊሻላት ኣብኡ ዝቕመጠሉ ዝነበሩ እዩ ንዑ ከም ዘዕነዎ ይዛረብ ዘሎ ብጠቕላላ ግን ሪጂናል ፎል ኣውት ዝበሃል ነገር ከም ዝነገርኩም ኦይል ዋግኡ ወሲኹ ኣሎ ላዕሊ ስለዚ ሓደጋ መፅኡ ኣሎ ማለት ብጠቕላላ ኣብ ኢኮኖሚ ብዙሓት እውን እስራኤል ምናልባት እንድሕርዳት ሕጂ ትጥቀሞ ዘላ ክላስተር ቦምብ እንተተጠቂማ ብፍላይ ኢራን እስራኤል ሓይሊ ኒውክሌር ክትጥቀም ትኽእል እያ ዝብል ኣዝዩ ሓደገኛ ዝኾነ ስጋኣት ጀሚሮም ኣሎ ማለት እዩ ምክንያቱ ክላስተር ቦምብ ክልኩል እዩ ንሱ እንድሕርዳት ተጠቂማ እቲኣ ከዓ ብተዘዋዋሪ ካሊእ ሽግር ኣምፅኣ ኣላ ባዕላ ማለት እዩ ሶ ተንካልኦት ሓይልታት ምናልባት ኒውክሌር ኣይተጠቐማን ክሳብ ሕጂ በዓል እስራኤል ማለት እዩ ተጠቂመን ንዓ እውን ኣዝዩ ሓደገኛ እዩ ንዓና ከዓ ከምኡ ጥፋኣት እዩ ማለት ናይ ደቂ ሰባት ጥፋኣት ይቃረብ ኣሎ ብዛ ዓለም ማለት እዩ ሶ እቲ ሓይሊ እዚ ታርማጌዶን ውግእ ከይጅመር ስለ ዝኽእል ምናልባት ኣዝዩ ሓደገኛ እዩ ብጠቕላላ ግን ኣብቲ ውፅኢታት ገለ ዘሎ ክልቲኦም ሕጂ ይደዋውዑ እዮም ዘለዉ እስኪ ንቐፅል የምንጠይቀው አይደለም በተለይ የአሰብ
ወደብን በሚመለከት መጀመሪያ የሚሄደበት መንገድ ስህተት ነው ብለን ነው የምናምነው። እሱን ኮሬክት የማድረግ እሱን የማስተካከልና ወደ ታሪካዊ ባለቤቱ የመመለስ ጉዳይ ነው ብለን ነው የምናምነው። አራዚኦም ኩሎም ኮሚዮም ነይሮም ማለት እዩ ብተመሳሳሊ አይተ ኢሳያስ ዘሰልጠኖም እዮም በዓልቶም ኢዜማ ገለ ዝመርሑ ዝነበሩ ሶ የሓርውን ዝመሰረትዎም ኢዜማ ድዮም ግዛዕ ዝበሃል ዝነበሩ መብዛሕትኦም ብኡስ ሰልጢኖም ዝመፁ ዝነበሩ እዮም ሶ ባሕሪ ንሕና ናብቲ ብሱርናትና ተወሲድና ዘይኮነ ንብልስ በዓል ዋና ንሕና ኢና ናብኡ ኢና ክንምልስ ኢልና ኢና ንሰርሕ ኢሎም ዝዛረቡ እዮም እዛ ጋዜጠኛ እዚኦም ብተመሳሳሊ ኣብ ልዕሊ ዓድዋ ዘመዝገብናዮ ዓወት ኣብ ባሕሪ ክንደግሞ ኢና እቲ ባሕሪ ክድገም እዩ ዘለዎ ንሕና ዝሓየልና ሰባት ኢና ገለ ዝብል እዩ ናይ ዘን ኣሕዋትና ዲአን ትሪእዎን ዘለኹም ድማ ሕርር በሉ ንስኻትኩም ምንም ኣይትረኽቡን ኢኹም ረእይዎ ንምንታይ ከም ዘይትረኽብዎ ገለ ዝብል ሓሳብ ዘለዎን እየን ማለት እዩ ሶ ብጠቕላላ እቲ ጉዳይ እዚ እቶም ከምዚ ኢሎም ዛረቡ ዘሎ ዓወት ዓድዋ ወዘተ ገለገለ ዓወት ዓድዋ ኣበይ ከም ዝተኻየደ ብዙሕ ኣፍልጦ ዘለዎም ኣይመስልን ኣነ ብጠቕላላ ማለት እዩ ዓወት ዓድዋ ንመን ከም ዝምልከት እውን ኣፍልጦ ብበዝሒ ዘለዎም ኣይመስለንን ዓወት ዓድዋ መብዛሕትኡ ግዜ ማለት እዩ ስቑኢሉ ሙሉእ ኢትዮጵያ ክዛረበሉ ስቑኢሉ ዝተዋህበ እሺ ይኹነልካ ዝተባሃለ እምበር ብሓያል ቃልሲ ናይ ንበዓል ኣሉላ ኣባነጋ ዝተኸንበተ ማለት እዩ ኣዝዩ ሓደገኛ ዝኾነ ናይ ስለላ ስርሒት ናይ በዓል ባሻዮ ዓሎም ዝተገብረሉን ዝተፈፀመሉን እዩ ኣብዚ መን ብኸመይ ተቃልሲ ተኻይዱ መን እዩ ኣበየናይ ተረይን ኣበየናይ ገፀ መሬት ኢኹም ተኻይዱ መን ንመን ሒዝዎ ዝብል ዋላ ሓንቲ ፍሉጥ የብሎምን እቲ ሽዑ ዝተዋሃበ ዓወታት ብሙሉእ ንስኹም እንኳ ከምኡ ዘምፃኹም ኢኹም እናበለት ሕወሓት ኣብ ማእኸል ዓዲ እንተላውን ዘይናቶም እናቶም ንኩሎም እንዳሃበቶም ስለ ዝፀንሐት እንዳሸለመቶም ንዓና ከዓ ከምኡ ተቃለስና ከም ዝተቃለስና ስለ ዘይፈልጡ ብስሩ እውን ምቅላስና እውን ስለ ዘረስዐቶ ባዕላ ዝገበረቶ እዩ ባይዘወይ ንስኻትኩም ማዕረ ኢኹም ኮንትሪቢዩት ጌርኩም ኣብ ሕጊ ኣብ ቅድሚ ሕጊ ኩሎም ብሄራት ማዕረ እዮም ቃልሶምን ኩሉ ማዕረ እዩ ነይሩ ውፅኢቶም ኩሉ ማዕረ እዩ ነይሩ ንስኹም ሲ ሕዳር 29 ምሳቶም ከይድኩም ጥራሕ ክትስዕስዑ ያላትና ነይራ ከምኡ ኢና ንስዕስዕ ነይርና ንሕና እውን ኣብዚ ዓዲ ብዝተፈላለየ ነገር ማለት እዩ ምንም ለውጢ የብሉን ቃልስና ዓንዩ ምዃኑ ስለ ዘይፈልጡ መብዛሕትኦም ሰባት ከምኡ እንዳገበሩ ነቲ ዓወታትና እውን ብምሉእ ሸይጦሞ ስለ ዝኾኑ ድልየቶም ክዛረቡ ሰባት ዝገብር ዘሎ መን እዩ ንሕና ኢና ማለት እዩ ምክንያቱ ፅንሕ ኢልና እውን ብዙሓት ሰባት ማለት እዩ ብፍላይ ከዓ ጣልያን እውን ፀኒሓት ዓወት ናተይ ይትዓዊተ እውን ክትብል ትኽእል እያ ኣይፍለጥን በዚን ተቆፂሉ ማለት ምክንያቱ ጣልያን እውን ብፅም ደቢላ ክትረኽበና ትኽእል ኣይፍለጥ ናይ ሎማዓንቲ ቪድዮ ነዚ ዝመስል ክሳብ መወዳእታ መደብ ተኸታተልኩም ሃናፃይ ርእይቶ ስለ ትገርፉ ግን ብጣዕሚ እየ ዝመስግን ይቐኒየለይ Good light. نحن نحضر تحوات إيمان